ሰላም። ኣብ ናይ ሎማዓንቲ ቪድዮና ሎማዓንቲ ኣብዚ ማሕበራዊ ሚድያ ኣዘራራቢ ኮይኑ ዝወዓሉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሓንቲ ኤርትራዊት ኣደ ኣብ ኖርወይ ብወዳ ተቐቲላ ከም ዝተረኸበት ዝወፀ ሓደ ሓበሬታ ኣሎ። ኤርትራዊት ኣደ ኣብ ቪስትነስ ኖርወይ ብወዳ ከም ዝተቐትለት ፖሊስ ኖርወይ ሓቢሮም። ብዛዕባ እዚ ክንርኢ ኢና። እዚ ጥራሕ ኣይኮነን፣ ቀታሊ ሓወን ሓፍትና ዝኾነ እዚ ወዲ እዚ ድማ ኣብ ከተማ ኣዳማ ተታሒዙ እናተባህለ እዩ። ሓወን ሓፍትና ብግፍዒ ቀቲሉ ዝነበረ ተጠርጣሪ ዳዊት ዘርኡ ዝተባህለ ግለሰብ ኣብ ከተማ ደሴ ኣብ ቁፅፅር ስር ውዒሉ እኒአ፣ ተታሒዙ እኒአ። እዚ ጉዳይ እዚ ከመይ እዩ፣ ሓቂ ድዩ ኣይኮነን ዝብል ብሓደ ኮይና ክንሪኦ ኢና። እስካዕ መወዳእታ ቪድዮና ምሳይ ኮንኩም ክትፀንሑ ብኽብሪ ይሓትት። ሰናይ ፃንሒት። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ናብ ቪድዮና ምእታይና ግን ሓደ ነገር ክነግረኩም፣ እሱ ድማ 3000 ሳብስክራይበር ክንኣቲ እንድዚኣ ኣርእየለይ። እስቲ ህንድዚኣ፣ ህንድዚኣስ፣ ህንድዚ ኣይኮነን፣ ህንድዚኣ እያ ቀሪያትና ለላ። 3000 ሳብስክራይበር ክንኣቲ ህንዲ ቀሪና መስለኩም? ዝህዚ ኣነ ዝቐርጾ ዘለኹ ቪድዮ 2960 ገለ ሳብስክራይበር እኒአና። ዳርጋ 3000 ለኣተና ገይረ ክሕዞ፣ ምኽንያቱ ኣብዛ ቪድዮ እዚኣ 3000 ክተእትዩኒ ኢኹም። ብምቕጻል ንኹላትኩም 3000 ቤተሰብ ካብ ልበይ ከመስግነኩም ይደሊ። ማርያምን ና 3000 ኣከባብራ ከምዚ ገይረ ኮፍ ኢለ ከኹርዕ ኣይሓሰብኩን ነይረ። ዝኾነ እንተስ ሓዊ ዲና ክነምጽእ፣ እንተስ ክብሪት ዲና ክንውልዕ፣ ገለገለ ብለይገድስ ብደንቢ ጌርና ክነኹርዕ ሓስየ ነይረ፣ ግን ምስ ዝለለናዮ ኩነታት ኣይኸዲ፣ ደስ ኣይብል። ዝኾነ ኮይኑ ግን ኩላትኩም 3000 ቤተሰብ ካብ ልቢ እልፈትየኩም። ብምቕጻል ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም ወይ ድማ ሳብስክራይብ ከይገርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ቪድዮ ፖስት ኣብ ዝገበርናሉ ሰዓት ናባኹም እንታን ክበጽሐኩም ሳብስክራይብ ብምግባር ኣተባብዑኒ ክለኩም ይደሊ። ላይክ ግዴታ እዩ። ላይክ ግበሩ ይብለኩም እዩ። ላይክ ግዴታ እዩ። ወግዒ ይብሉ። ስለዚ ላይክ ኩላህና ንግበር። ናብ ናይ ሎማዓንቲ ቪድዮና ከእትየኩም። እሺ ኣሕዋት፣ ናብ ሎማዓንቲ ቪድዮና እስቲ ከም መእተዊ ክኾነና ብዛ ቪድዮ እዚኣ ከጀምረኩም። ብጣዕሚ እያ ደስ ኢላትን ምስ ረእኽዋ፣ ማለት ንስኻትኩም ለ ምስ ረእኹማ ደስ ስለኩም እያ። ንረእያ ብሓደ። ካብ ልምርዖ እዩ ይመስለኒ፣ 60 ዓመት ዝኣክል ኣብ ሓዳር ጸኒሖም። በስመ ኣብ፣ ብጣዕሚ ደስ ዝብል ብእውነት። ደስ ክብሉኻ ማርያም። ማርያምን ቀኒአ፣ ብእውነት ቀኒአ። በቃ ኣነ ከቢድ እዩ። 60 ዓመት ዝኣክል ሓዳር ምጽናሕ ማለት ብእውነት ተሳኒኻ፣ በስመ ኣብ፣ ብጣዕሚ ከቢድ ብእውነት። ንኹላትና፣ ንኹላትኩም ሓዳር ዝገበርኩም ኹኑ ወይ ድማ ሓዳር ክትገብሩ ከምዚ ከማይ ትሓስቡ ኣለኹም ተኾይንኩም፣ ንኹላትኩም፣ ንኹላና ወይ ድማ ከምዚ ዓይነት ናይ ሓዳር በረከት ይሃበና ክብል ይደሊ። ንዞም ዘለዉ ወለድና ድማ ዕድመን ጥዕናን ይሃቦም። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ቀታሊ ሓወን ሓፍትና ዝኾነ ወዲ ኣብ ከተማ ኣዳማ ተታሒዙ ዝብል ጽሑፍ ወጺኡ። ከንብበልኩም። ሰበር ዜና፣ ዳዊት ዘርኡ ቀታሊ ሓፍትና ኣብ ከተማ ኣዳማ ተታሒዙ። ፍቕረኒኡ ቀቲሉ ካብ ከተማ መቐለ ካብ ዝሃድም ዛጊድ ክልተ መዓልቲ ዘቑጸረ ዳዊት ዘርኡ ኣብ ኣዳማ ከተማ ተታሒዙ። ዋላ እኳ ሕብሪ ገጹ ኮነ ካልእ ክፍሊ ኣካላቱ ብምልዋጥ ዘይንሱ ምዃን ዝፈተነ እንተኾነ፣ ኣብታ ከተማ ዝርከቡ ግዱሳት ተጋሩ ስእሊ እቲ ጥርጡር ብምሓዝ ንዓዲ ደዊሎም ድሕሪ ምርግጋጽ ንኣካላት ጸጥታ ብምጥቋም ኣብ ቀይዲ ክውዕል ገይሮም ኣለዉ። ተጠርጣሪ ቀታሊ ዳዊት ካብ ኢትዮጵያ ንምውጻእ ዝነበረ ባህጉ መኺኑ ብሳላ ትሕብብርና እንሆ ኣብ ከተማ ኣዳማ ኣብ ትሕቲ ቀይዲ ውዒሉ ኣሎ እዩ ልብል። እዚ ጽሑፍ ከምዚ ኢሉ ኣሕዋት፣ ግን እዚ ነገር እዚ መን ጽሒፍዎ፣ መን እዩ ከምዚ ገይሩ ፖስት ገይርዎ ልብል ምንም ዝፍለጥ ነገር የለይ። እዚ ሓበሬታ እዚ ድማ ከመይ እዩ፣ ሓቂ ድዩ ኣይኮነይ? ሓደ ሓውና ብዛዕባኡ ዝተዛረቦ ቪድዮ ኣሎ፣ ብሓደ ንስማዖ። ሰላማት ኣሕዋት፣ ሓወን ሓፍትና ብግፍዒ ቀቲሉ ዝነበረ ተጠርጣሪ ዳዊት ዘርኡ ዝተባህለ ግለሰብ ኣብ ከተማ ደሴ ኣብ ቁፅፅር ስር ውዒሉ እኒአ፣ ተታሒዙ እኒአ እና ናይ ደሴ ከተማ ፖሊስ ዝገበርኩሞ ተጋድሎ ካብ ልቢ ነመስግን። የቐንየልና። እሺ ኣሕዋት፣ ዝሓውና ከም ዝሰማዕኩሞ እዩ። እዚ ወንጀለኛ ተታሒዙ፣ ኣብ ደሴ ተታሒዙ ኢለና ኣሎ። ብርግጽ ዝሓውና እዚ ካብቶም መጀመርያ ሓወን ሓፍትና ከም ዝተቐተለት ናብ ቲክቶክ መጺኡ ዝነገረና ሓውና ሓደ እዩ። እንድሕር ብሓቂ እዚ ወንጀለኛ እዚ ኣብ ትሕቲ ቁጽጽር እንድሕር ተውዒሉ ድማ፣ ዝኣኽሎ ቅጽዓት ረኺቡ ክንርኢ ኩላህና ብዓይንና ስለ ንደሊ፣ እዚ ነገር እዚ ሓቂ ክገብሮ ተስፋ ይገብር። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ሞዴል ሮዳስ ሚዛን ኣብዚ ክልተ ሰለስተ መዓልቲ ይመስለን ተለይተጋግየ ገዓት ፕሮግራም ጌራ ነይራ። እዚ ፕሮግራም ክረአ ተሎ ግን ካብ መርዓ ምንም ለናእስ ነገር የብሉ። መጀመርያ ርኢኩም እዚ ፕሮግራም። እዚ እዩ ነይሩ እዚ ፕሮግራም ሪኦ። መርዓዊ የርእየኒ ኣሎ ኢልኩም ትሓስቡ ተሃሊኹም፣ መርዓዊ ኣይመጺን ኣብዚ ፕሮግራም፣ ናይ ገዓት ፕሮግራም ስለ ዝኾነ እዩ። እስቲ። ናይ ገዓት ፕሮግራም እዩ ትሪኦ ኣለኹም ኣሕዋት። እዛ ቪድዮ ምረኹም ኢኹም ኣሕዋት። ግን ብዙሓት ሰባት ኣብ ኮመንት እንታይ ይብሉ ርአ፣ ሚኪ ማበይ ኒኦ፣ ሚኪ ከይኮነ ድዩ መርዓዊ ገለ እናበሉ ላፀሓፉ ነይሮም። እዚ ፕሮግራም ገዓት እዩ። ገዓት እንታይ ምዃኑ እንዲ ኣይርድአኒ፣ ግን ከምዚ ቅድሚ መርዓ ዝግበር ፕሮግራም ከይኮነ ይቐሪ። እስቲ ብዛዕባ እዛ ጉዳይ እዚኣ ለይበረሀትልና ሰባት ተሃሊና፣ ነሽነሽ ዝኾነ መብርሂ ክበና፣ እስቲ ብሓደ ኮይና ንስማዕ። ካብዚ ዝቐነየ ዜናታት ናይ ሞት ቅትለት ገለ ውፅእ ኢልና እስከ ናብቲ ካልእ ዘዘናግዕ መደብ ንእቶ። ክቡራት ተዓዘብቲ፣ ትማሊ እዚ ዝሓለፈ ገዓት ፕሮግራም እዩ። እታ ጓል እኳ ለሊኹም ኣለኹም፣ ሞዴል ሮዳስ እያ። ሕጂ ትማሊ ናይ ገዓት ፕሮግራም ጌራ፣ ብዙሓት ብዙሓት ተጋሩ ከዓ ክፅሕፉለይ ውዒሎም። ኣታ ነሽነሽ ናይ ገዓት ፕሮግራም ጌራ፣ ንሕና ሕፅይቲ ምዃና ኢና ንፈልጥ፣ መርዓ ከዓ ክትገብር ንፅበ ኣለና። እንታይ ደኣ ነብሰ ጾር ድያ ደኣ ናይ ገዓት ፕሮግራም ጌራ ኢሉ ብዙሕ ሰባት ሓይቶምኒ። በቃ ከመይ ዝበለ እያ ሓሊፉ፣ ብዙሕ ሰብ ኣብኡ ተሳቲፉ ማለት እዩ። እወ እንታይ መስለኩም፣ እቲ ግዜ ማዕቢሉ እንድዩ፣ ማዕቢሉ እኳ እዩ እቲ ግዜ። መብዛሕትኹም እትፈልጥዎ እዚ ቤቢ ሻወር ዝበሃል ወይ ገዓት ማለት እዩ፣ ኣብ ግዜ ጥንሲ ዝግበር እዩ። በቃ እዚ ከዓ እንታይ እዩ ዝበሃል? መርዓ ሻወር እዩ ዝበሃል። በቃ እዚ መርዓ ሻወር ከዓ ቅድሚ መርዓ ምግባርካስ ናይ መርዓ ኢልካ ሻወር ትገብር፣ ገዓት ትገብር። እዎ፣ ልክዕ ከምቲ ቅድሚ ምሕራስካ ትገብር ማለት እዩ። በቃ እታ ሻወር ሎሚ እናገፍሕ ድያ ከይዳ፣ ቤቢ ሻወር፣ መርዓ ሻወር፣ ሕፅኖት ሻወር፣ ምሉሰት ሻወር፣ ሓማውቲ ሻወር፣ በቃ ከምኡ እናበለ እዩ እቲ ጉዳይ ተባዚሑ ዘሎ እምበር ጥንሲ ዝበሃል የብላን። ጥንሰት መሲልኩም ንብዙሓት ሓኻይም ኣብ መቐለ ኣብ ኣዲስ ኣበባ ዘለዉ ንሓይተ ጥንሲ የብላን ኢሎምኒ እዮም ኣረጋጊፀ እየ ብዶክተራት። እወ ብዝኾነ እንተለካ ገንዘብ ተለካ እወ ማለተይሲ ኣይፅላእን እዩ እቲ ሻወር፣ ወዲ ሻወር ማለት በቃ ሎም በዚሑ እዩ። ኣነስ ነዛ ዩቱበይ ደንቱም ሰባት ዩቱብ ሻወር ኢለ ከዓ ክጅምር ከዓ ንዩቱበይ ከዓ ሻወር ገይረ ክገብረላ እንታይ እዩ ዝመስሎ ግዜ በፂሕናቱም ሰባት። ብዝኾነ ንሮዳስ መርዓኺ የርእየና፣ ውላድኪ የርእየና ዝሓፍተይ። መልእኽተይ ንመንእሰያት፣ ብፍላይ ግን መንእሰያት ሻወር ይበዝሕ ኣሎ፣ ሻወራት ይበዝሕ ኣሎ፣ ወፃኢታት ይበዝሕ ኣሎ። ብእዋኑ ግደፉ፣ ብእዋኑ ግደፉ፣ ተመርዓዉ። ኣነ ተመርዓዉ ክንደይ ዓመት ተመርዓዉ ኢለ እየ። እዚ ሰብ ተመርዒኻ ዲኻ ባዕልኻ? ኣይኮነን። ዝኾነ ሕቶ ኮይኑልና ዝነበረ ነገር በሪህልና ክኾን ተስፋ ይገብር። ብምቕፃል ና ሓውና ሚኪና ና ሮዳስ መርዓ ሓዳርኩም ይባርኽልኩም ክብል ይደሊ። እስቲ ንቐፅል። እሺ ኣሕዋት፣ ካብዚ ምቕፃል ድማ ሓንቲ ኤርትራዊት ኣደ ብወዳ ተቐቲላ እናተባህለ እዩ። እስቲ ንረኣዩ እዚ ቪድዮ። ኤርትራዊት ኣደ ኣብ ቪስትነስ ኖርወይ ብወዳ ከም ዝተቐትለት ፖሊስ ኖርወይ ሓቢሮም። እታ ብ22 ጥቅምቲ ኣብ ቪስትነስ ኖርወይ ኣብ መንበሪ ገዝኣ ተቐቲላ ዝተረኽበት ጓል ኣንስተይቲ ጓል 49 ዓመት ኤርትራዊት ምዃና ተፈሊጡ። ፖሊስ ንፈለማ ግዜ መንነት እታ ዝተቐትለት ጓል ኣንስተይቲ ሎሚ ዕላዊ ገይሮም ኣለዉ። ፖሊስ ከም ዝሓበርዎ እታ ዝተቐትለት ጓል ኣንስተይቲ ሰናይት ዘርኦም ወልደ ስላሴ ከም እትበሃል ኣፍሊጦም። ፖሊስ እቲ መርመራ ምጽራይ ምኽንያት ቅትለት ብልዑል ፍጥነት ይቕጽል ከም ዘሎን ኣብ ልዕሊ ተኸሳሲ ዝነበረ ጥርጣሬ ዝድርዕ መርትዖ ከም ዝረኸቡን ገሊጾም። እታ ጓል 49 ዓመት ኣብ ገዝኣ ተቐቲላ ዝተረኽበት ሰናይት ዘርኦም ወልደ ስላሴ ኤርትራዊት ምዃና ድሕሪ ምፍላጡ ኣብ ማሕበረኮም ኤርትራውያን ልዑል ስንባደን ሓዘንን ኣስዒቡ ኣሎ። ኣብዚ ዝሓለፈ ሰሉስ ሓደ ኣብ ዒስራታት ዕድመ ዝርከብ መንእሰይ ብፖሊስ ኣብቲ ገዛ ቅትለት ዝተፈጸመሉ ተረኺቡ ተታሒዙ ከም ጥርጡር ኣብ ትሕቲ ቀይዲ ከም ዝኣተወ ተገሊጹ ነይሩ። ኣብዚ እዋን ፖሊስ ነቲ ቅትለት ከም ዝፈጸሞ ተወሳኺ ጭብጢ ረኺብና ኣለና ብምባል ብቕትለት ነፍሲ ከሲሶም ኣለዉ። ካብቲ ዘሕዝን እቲ ቀታሊ ተባሂሉ ተኸሲሱ ዘሎ ኣብ ዒስራታት ዕድሚኡ ዝርከብ መንእሰይ ወዳ ነታ መዋቲት ከም ዝኾነ ፖሊስ ገሊጾም። ብመሰረት ክሲ ፖሊስ እምበኣር ሰናይት ብኢድ ወዳያ ህይወታ ስኢና ዘላ። ሓደ ካልእ ንእሽቶ ወዳ እውን ኣብቲ ኣጋጣሚ ብኸቢድ ቆሲሉ ተረኺቡ እዩ። ክሱስ ነዲኡን ንሓውን ክቐትሎም ሃቂኑ ከም ዝነበረ እቲ ጸብጻብ ፖሊስ የረድእ። መባእታዊ ጸብጻብ መርመራ ሬሳ። ኣብ ውሽጢ ሰሙን ስለምንታይ ክሱስ ንሰናይት ከም ዝቐተላን ንወዳ ማለት ንሓዉ ከም ዘቕሰሎምን ፖሊስ ውዱእ ጸብጻብ ምጽራይ ከቕርቡ ኣብ ቀረባ ግዜ ምዃኖም ሓቢሮም ኣለዉ። ይኹን እምበር ፖሊስ መባእታዊ ጸብጻብ መርመራ ሬሳ ካብ ሆስፒታል በጺሕዎም ከም ዘሎ ሓቢሮም ኣለዉ። ይኹን እምበር ዝርዝር ትሕዝቶ ብዛዕባ እቲ ኣፈናዊ መርመራ ካብ ምሃብ ግን ተቐጢቦም። መጻምድትኺ ክብርን ፍቕርን ሂብኪ እንተ ደኣ ጸርፍን ማህረምትን ዝመልሰልኪ ኮይኑ፣ ካብ ሓዳርኪ ህይወትኪ ይዓቢ። ካብ ሓዳርኪ እቶም ወሊዶም ዘዕበዩኺ ስድራኺ ዓብዩ። ምናልባት ተወሊድኪ እውን ካብ ሓዳርኪ እቶም ብዘይ ኣቦን ኣደን ከይዓብዩ ዘፍርሑ ደቅኺ ዓብዩ። ንመጻምድትኻ ክብረትን ፍቕርን ሂብካያ እንተ ደኣ ሕስረትን ብስጭትን ዝመልሰልካ ኮይና ኸኣ፣ ካብቲ ጭንቀት ዝወረሶ ሓዳርካ ህይወትካ ዓብየካ። ናይ ኣእምሮኻ ጥዕና ዓብየካ። ብዓቢኡ ኸኣ እቲ ሰብኣያዊ ክብርኻ ዓብየካ። ከም ሰብኣይ መጠን ንሰበይትኻ ክብሪ እናሃብካ ሰላምን ፍቕርን ዘለዎ ስድራ ቤት ክትሃንጽ ተዘይክኢልካ፣ ነቲ ዝፈረሰ ሓዳርካ ገዲፍካ ካልእ ህይወት ኢኻ ክትጅምር ዘለካ እምበር፣ ሰበይትኻ ምቕታልሲ ወላ ኣብቲ መወዳእታ ጥርዚ ናይ ተስፋ ምቑራጽ ተሰቒልካ እውን ክትገብሮ ዘሸቑርር ውሳነ እዩ። ስለዚ እንታይ እየ ክብል ደልየ፣ ሓዳር ምግባር ምርጫ እምበር ግዴታ ኣይኮነን። ሓዳር ምግባር ጽቡቕ ስለ ዝኾነ እምበር ዝግበር ነገር ስለ ዘይብልካ ትውስኖ ውሳነ ኣይኮነን። ስለዚ እቶም ኣብ መርዓ ዘይበጻሕኩም ቅድሚ ሓዳር ምምስራትኩም ስለምንታይ ሓዳር ትገብሩ ከም ዘለኹም ክትፈልጡ ኣለኩም። ፍርሃት እግዚኣብሔር ዘለዋ ሰበይቲ ተረኺብኩም ገዛኹም ሰላም ዝነገሶ ክኾነልኩም እዩ። ፍቕርን ክብርን ተሂብኩማ ከኣ ሓዳርኩም ቀጻልነት ክህልዎ እዩ። እሺ ኣሕዋት፣ እዛ ቪድዮ ምረናያ እያ። ኩላና ሓደ ነገር ክንፈልጦ ዝግበአና ነገር ተሃልዩ፣ ሓደ ፍቕሪ ስለ ዝተጀመረ ግዴታ እዚ ፍቕሪ እሱ ክውዳእ እኒአዎ ወይ ገለ ማለት ኣይኮነ። ማለት ሓደ ፍቕሪ ይጅመር፣ እዚ ፍቕሪ እሱ እንድሕር ተስማሚዑ እንድሕር ዝቕጽል ተኾይኑ ይቕጽል፣ እንድሕር ዘይኮይኑ ድማ ክልቴኻ ተፈላሊኻ ናብ ካሊእ መንገዲ ትኸድ። ተወዲኣ። ማለት ሓደ ፍቕርስ ግዴታ ስለ ዝተጀመረ ክውዳእ እኒአዎ ዝበለ ማንም ሰብ የለይ። ሐዚ ግን ዝግበር ዘሎ ነገር ሓንቲ ኣፍቃሪት ትሕዝ፣ ድሕሪ ምስኣ ዝኾነ ዘይስማዕሚዕኻ ምቕታል፣ ድሕሪ ዝኾነ ተኾይኑ ምውጋእ፣ ድሕሪ ዝኾነ ተኾይኑ ምሕራድ። ብጣዕሚ እዩ ዘሕዝን እዚ ከምዚ ነገር። ማለትሲ እሱ ከምኡ ገይሩ ክቐትላ ተሎ ነዛ ቆልዓ ህንደይ መከራ በሊዑ፣ ህንደይ ደም ክሳብ ዝርህፅ ደኺሙ ለዕበያ ወላዲ እኒኦ ብድሕሪት። በቃ እሱ እዩ ዝጉዳእ። ህንደይ ንቐጻሊሲ ህንደይ ተስፋ ክትኾነለይ እያ እዛ ጓለይ፣ ህንደይ ከምዚ ክትኾነለይ እያ እናበለ ህንደይ ርእይዎ ዘይፈልጥ መከራ ርእዩ የዕቢ። ካብኡ ሓደ ከምዚ ዝበለ ዝተበላሸየ ወጣት መጺኡ ህይወታ ይበላሽያ፣ ና ስድራ ሙሉ ህይወት ይበላሸ። ስለዚ ኣብ ፍቕሪ ንለለኹም ሰባት፣ እዚ ፍቕሪ እንድሕር ዝኾነ ለይቕጽል ኮይኑ ተተራእይኩም ምቁራጽ። በቃ እምበይስ ዝኾነ ብሓይሊ ፑሽ ጌርካ ወይ ክሳብ ምቕታል ለብጽሕ ነገር ክህልስ የብሉ። ከምዚ ጌራ ወሲዳትለይ። ዝኾነት ጓል ክትቀርባ ከለኻ ንብረት ኣይኮነትን። ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። ኣኸለ። ንስኻ ኸኣ ከምኡ። ጓል ከኣ ከምኡ ንሓደ ወዲ ትቐርብዮ። ፍቕሪ ደሊኺ፣ ጽቡቕ፣ ተሰለጠኪ፣ ጽቡቕ። ተዘይሰለጠኪ ኸ? Nothing is permanent። ዕድሜኻ፣ መልክዕካ፣ ህይወትካ መዓልታዊ እንዳሞተ እዩ ዝኸይድ። ኣብ ህይወት ድማ መስዋእቲ መዓልታዊ። ሓንቲ ጓል ክትከይድ እያ፣ ክትጉዳእ ኢኻ። ዓመት ድዩ፣ 2 ዓመት ድዩ፣ ዋላ ሙሉእ ዕድሜኻ ዘይክትርስዓ ትኽእል ኢኻ። ብዛዕባ ፍቕሪ ዘለኩም ኣረዳድኣ ቀይርዎ። ፍቕሪ ዋንነት ኣይኮነን። ንሓደ ተፍቅሮ ሰብ ካባኻ ከይዱ፣ እንድሕር ደኣ ምስ ካልእ ሰብ ሕጉስ ኮይኑ፣ እንድሕር ናይ ብሓቂ ተፍቅሮ ኮንካ፣ ጻዕዳ ጽናሕካ ኣኸለ። እንተ ደኣ ናት፣ ተወዲኣ። ሓንቲ ጓል ግን ምሳኻ ምስ ቀረብካያ ኦብሰስድ ኣይትኹን። ዮ ጋይስ፣ ንሎማዓንቲ ሒዘልኩም ዝመጻኹ ቪድዮ እዚ ይመስል ነይሩ። ቀጻሊ ብኻሊእ ቪድዮ እስካዕ ንራኸብ። ሕዚ እውን ፈጣሪ ጸጽቡቑ የስምዐና። ይመችኹም።